ካልእ ኩናት ህግደፍ ኣብ መጋባእያ ኣብ ዘመነ ህግደፍ ስማ ብዓመፅ እንድሕረትን ኩናትን ድኽነትን ንኽላዓል ዝተገብረት ኤርትራ ሕጂ እውን ከም ወትሩ ኣብ ትሕቲ መላኺ ስርዓት ህግደፍ ንዝተፈጸመ በደላት ክትጸባጸብ ኣብ መጋባእያ ባይቶ ሰብኣዊ መሰላት ውድብ ሕቡራት ሃገራት ክትግተር ተገዲዳ ኣላ። እታ ሲንጋፖር ክትመስል ብዜጋታታ ዝተሓልመላ ሃገር እታ መርኣያ ሰላምን ዲሞክራስን ክትከውን ኣሻሓ ዝተሰውእላ ኣብ ትሕቲ መሪሕነት ጉጅለ ህግደፍ ዓለም ትፈልጣ ንጎረባብታ ብምህዋኽ ንዜጋታታ ብምእሳር ንመንእስያታ ኣብ ባርነት ብምቑራን ንውሉዳታ ኣብ ማእሰርቲ ብምብላይ ኮይና ኣሎ። ሰማዓት ሰኣነ ኣውያት ኤርትራውያን ኣብ እዝኒ ዓለም በፂሑ ብደመ ስጋ ኤርትራውያን ዝተሃንፀ ማሕበራት ህግደፍ ዜጋታተይ ከም ድላይ ንምርጋጽ ስለ ዘይከኣልኩ ልእላውነተይ ተደፊሩ ብምባል በደላቱ ንኽጽብጽብ ንዝቖመ ፍሉይ ወኪል ባይቶ ሰብኣዊ መሰላት ውድብ ሕቡራት ሃገራት ዝተዋህቦ ውክልና ንኸይሕደስ ክምጉት እንከሎ ደገፍቱ ኢራንን ሰሜን ኮርያን ኩባን ደቡብ ሱዳንን ዝኣመሰላ እሺ ኢለን ሓመማ ዘየንፍራ ኣብ ዲፕሎማሲ ዓለም ጽልዋ ዘይብለን ጥራይ ዘይኮነ ንስርዓት ህግደፍ ዘመሳሰለን ናይ ጭቆናን መጽቀጥትን መርበብ ዘርጊሕን ብውልቀ ምልኪ እናተማሓደራ ህዝበን ዝጭፍጭፋ መንባረን ካብ ማንም ኣይተኸወደን። እዚ ኣኼባ ፍሉይ ዝገብሮ ንዓለም ክትጻረፍን ምስ ዓለም ክትተሃላለኽን ዘመነ መጽቀጥቱ ዘሕልፎ ዘሎ ህግደፍ ኣየኸየይ ብዘብል መልክዑ ኣብ ልዕሊኡ ዝተነብረ መቆጻጸሪ መስርሕ ንኽልዓለሉ ንጡፍ ተበግሶ ምውሳድ ኣይኮነን ወይ እውን ምስ ብልጽግና ዝነበሮ እናተጸንቀቐ ዝኸደ ፍቕሩ ተቐቢሩ ኢትዮጵያ ክትከሰን ክትወቕሶን ካብዋ ሓሊፋ ድማ ጭቆንታ ዓዳሃሎ ገበናቶም ክጽብጸብ ምድጋፋ ኣይኮነን። እቲ ዘገርም ብዝሕ ንውሓትን ናይቲ ገበናት ኣገራምን ተገራጫውን ምኽንያታት ወኪል ህግደፍ እዩ። ኣብ ዓዳሃሎ ተጻሒፉ ኣብ ጀነባ ዝተነበ ድራማዊ ኮሜዲ ህግደፍ ወኪሉ ሃብቶም ዘርኣይ ብዝግባእ ስለ ዘቕረቦ ግዲ ኮይኑ ተቐባልነት ኣይረኸበን። ውዕሎ ጀነባ እንታይ ነበረ? እንታይ ተባህለ? ብሰንኪ ሓለንጊ ህግደፍከ እንታይ ተኸስረ? ንምርኣይ እዚ መደብ ከነዳሉን ከለና ውሳነ ባይቶ ሰብኣዊ መሰላት ውድብ ሕቡራት ሃገራት ነቶም ሰማዒ ዝሰኣኑ ድምፅታት ኣብ ሽላታት ዝበለዩ ነፍሳት ኣብ ሓዘን ዝነብሩ ስድራ ቤታት ኣብ ምልኪ ዝተቖርኑ መንእስያት ድምፆም ሰማዓ ክንዘይሰኣነ ከተስፉ ይኽእል እዩ ብምባል እዩ። ንምክትታልኩም ክንዕድምን ከለና ንብላሽ ተጥፍዎ ግዜ ከም ዘይከውን ብምእማን እዩ። ኣዳላውን ኣቕራብን ዝመደብ ኣስመሮም ሃይለ ሰናይ ምክትታል። እዚ ድምፂ ራድዮ ኤረና እዩ። ኣብ ኮረሪታት ውድብ ሕቡራት ሃገራት ኤርትራ ዝብል ስም ክለዓል ካብ ዝጅምር ሓፂር ኣይገበረን። ገና ብወግዒ ሃገር ቅድሚ ምዃና ኣትሒዙ ካብ መጀመርያ ኣኼባ ናይቲ ሕብረት ዝተለዓለ ስማ ሽዑ ግዜ ግዝኣት ጣልያን ዝነበረ ሃገራት እንታይ ንግበረን ብዝብል ኣርእስቲ ነበረ። ንኤርትራ ምስ ኢትዮጵያ ብፌደሬሽን ኣብ ምቑራን መሪሕ ትራ ዝነበሮ ውድብ ሕቡራት ሃገራት ካብ ሽዑ ነንየው ብቑልዑን ሕቡእን ስም ኤርትራ ክለዓሎ ድሕሪ ምጽናሕ ኣብ 28 ጉንበት 1993 ነታ ቅድሚ ገለ ዕቁዳት ምስ ኢትዮጵያ ብፌደሬሽን ክትቆረን ዝበየነላ ኤርትራ ከም ሓዳሽ ሃገር ተቐቢለይ ኣለኹ ብምባል ብጣቕዒት እናኣሰነየ መጺ ኽለይዶ በላ። ብርግጽ ኣብ መጀመርያ ተስዓታት ዝነበረ ትጽቢት ዓለም እታ ሓዳስ ሃገርን እቶም ሓደስ ወለዶ ዝተባህሉ ከም መለስ ዜናዊ፣ ኢሳያስ ኣፍወርቂ፣ ዩቬሪ ሙሴቪንን ድሒሩ ድማ ፖል ካጋሜ ዝርከቦም መራሕቲ ትንሳኤ ኣፍሪቃ ከበስሩ ንዲሞክራሲ ክጽዕቱ ኣርኣያ ዓለም ክኾኑ ትጽቢት ዝተነብረሎም እዮም ነይሮም። እንተኾነ ብዘይካ ውልቀ መላኺ ዓዳሃሎ ካልኦት ኩሎም ወላ ሰማዊ ምርጫ እናካየዱ ስልጣኖም ንዕቁዳት ተቋጻጺሮም። ሓደ ካብኦም ማለት መለስ ዜናዊ ብሞት ክፍለን ከሎ ካልኦት ግን ከም ዘለውዎ ኣለዉ። ኤርትራዊ መላኺ ግን ካብኦም ዝፈልዮ ምርጫን ዲሞክራስን ዕሸሽ ምባሉ ጥራይ ኣይኮነን። ንህዝቡ ከም ጓና ምጭፍጫፉን ርብዒ ካብ ህዝቡ ዝኣክል ኣደዳ ስደት ምግባሩን ከዓ እምበር ነታ ሽዑ ሲንጋፖር ክንገብራ ኢና ዝበሃለላ ዝነበረት ኤርትራ ዝመርሐ ኢሳያስ ኣፍወርቂ ኣብርሃ ዓለም ከም ፈጣሪ ኩናትን ህውከትን ክትፈልጦ ብትሕሰት ሰብኣዊ መሰላት ክትከሶ ግብሩን ገጹን ክትጽየኖ ሓቀኛ ምስሉ ከተለልዮ 10 ዓመታት ወሰደላ። ኢሳያስን ዓለምን ውድብ ሕቡራት ሃገራትን ኢሳያስን ካብ ዝጻልኡ ዕቁዳት ኮነ ስሙ ብጭቃንን ጭቆናን ዝለዓልቲ መላኺ
ካልእ ይትረፍ መላእ መራሕቲ ዓለም በብዓመቱ ኣብ ኒውዮርክ ቀሪቦም መርገጽ ሃገራቶምን ርእይቶምን እንክህቡ ንሱ ግን ኣብ መሽጎራጉር ከተማ ባጽዕ ኣብ ኩጀታት ዓዲ ሃሎ ተሓቢኡ ክዕዘብ ካብ 2011 ዓመተ ምህረት ነነው ኣብቲ ባይቶ ቀሪቡ ይፈልጥን ግን ካብቲ ባይቶን ካብ ውድብ ሕቡራት ሃገራትን ኣካሉ እምበር ግብሩስ ክሓቢ ኣይተኻእሎን ገበኑ ናብ ኣደባባይ ወፂኡ ኣብ ባይቶ ይሰጣሕ ዝበለት ዓለም እውን ብፍላይ ካብ 2012 ካብኡ ናብኡ ድማ ካብ 2016 ዓመተ ምህረት ጀሚራ ፍሉይ ልኡኽ ብምምዛዝ ገበናት ስርዓት ክስንድን ከተቃልዕን ንምምሕያሹ ድማ ጸቕጥታት ክትገብር ዓመታዊ ተርእዮ ኾነ እቲ ንገበናት ህግደፍ ክስንድን ከቃልዕን ዝተመዛ ኣካል ፍሉይ ራፖርተር ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጉዳይ ኤርትራ እዩ እቲ መጋባእያ ድማ ኣብ ጀነባ ዝርከብ ባይቶ ጸጥታ ውድብ ሕቡራት ሃገራት Authorities of Eritrea invoke sovereignty and development to reflect criticism while they continue to systematically violate civil and political rights and deny due process to thousands of Eritreans who remain in arbitrary detention or subjected to enforced disappearance. Freedom of expression, association, assembly, religion, and the right to participate in public affairs are effectively non-existent, as they are only granted upon the government approval and to those who align with the positions of the authorities. ንኣዋርሕ ዝኣክል ብስርዓት ዓዲ ሃሎ ብዙሕ ገንዘብን ኣሰለጥትን ተመዲብሉ ብውሽጢ ውሽጢ ክካየድ ጸንሐ ልምምድ ኮሜድያዊ ድራማ ኣብ 4 ነሓሰ 2025 ኣብ መበል 59 ኣኼባ ኮሚቴ ሰብኣዊ መሰላት ብፈጻሚ ጉዳያት ቀዋሚ ወኪል ኤርትራ ኣብ ባይቶ ጸጥታ ኣቶ ሃብቶም ዘርኣይ እናተመርሐ ንምርኢት ቀረበ ኣቀዲሙ ኣብ ወርሒ ጉንበት ብፍሉይ ወኪል ባይቶ ሰብኣዊ መሰላት ውድብ ሕቡራት ሃገራት ሱዳናዊ ተሓጋጋዚ ፕሮፌሰር ኣህጉራዊ ሕጊ ዶክተር መሐመድ ዓብዱሰላም ባባኪር ዘቀረበ ጸብጻብ ኤርትራ ካብ 1991 ጀሚራ ብሰንካ ሃይማኖቶም ካብ ዝኣሰረቶም ዓበይቲ ዓድን ሃይማኖታውያን መምሃራንን ከተማኸረን ጀሚሩ ክሳብ ናይ ቀረባ እዋን ገበናት ጉጅለ ዓዲ ሃሎ እናዘከረን እናዘርዘረን እታ ሃገር ኣብ እታሓዛ ሰብኣዊ መሰላት ፍጹም ምምሕያሽ ከም ዘይረኣየት ነቲ ንሱ ዝመርሖ ልኡኽ ክትተሓባበር ይኹን ናብ ኤርትራ ከይዱ ክበጽሕ ፈቓዳ ክትህብ ከም ዘይከኣለት ኣብ ኤርትራ ጉዱል ዕስክርና ዘይሕጋውን ካብ ፍርዲ ወፃእን ዝኾነ ማእሰርቲ ሃይማኖታዊ ጭቆናን ዝርከበዎም ዝተፈላለዩ ግሰት ሰብኣዊ መሰላት ከም ዝተፈጸሙን ይፍጸሙ ከም ዘለውን ጠቒሱ Authorities of Eritrea invoke sovereignty and development to reflect criticism while they continue to systematically violate civil and political rights and deny due process to thousands of Eritreans who remain in arbitrary detention or subjected to enforced disappearance. Freedom of expression, association, assembly, religion, and the right to participate in public affairs are effectively non-existent, as they are only granted upon the government approval and to those who align with the positions of the authorities. መንግስቲ ኤርትራ ኣራሚ ስጉምቲ ክወስድ ምስቲ ልኡኽ ክተሓባበርን ጸዊዑ ካብዚ ብተወሳኺ ከም ግብፅን ኢትዮጵያን ዝኣመሰላ ሃገራት ኤርትራውያን ዜጋታት ኣብ ሃገሮም ዝወርዶም ኣደራዕ እናፈለጣ ስደተኛታት ናብቲ ስርዓት ክመልሳ ምስንሐን ጠቒሱ ተግባራትን ዳግመ ግምት ክገብራሉ ተላብዩ ብድሕሪ እዚ ድማ እዩ ንኣዋርሕ ምድላዋት ዝተገብረሉ ሃብቶም ዘርኣይ ዝመርሖ ድራማ ኣብ 4 ሐምለ 2025 ንመድረኽ ዝቐረበ Respect for territorial integrity. It reaffirms each state's primary duty to promote and protect its citizens' human rights, emphasizing the importance of impartiality, objectivity, and non-selectivity, fundamental tenets of this Council. After more than 13 years, this mandate has clearly outlived its political relevance. We propose its discontinuation not as an act of retreat or denial, but as a necessary step to restore the integrity and balance of the Council methods. ዘይድሙድ ዲፕሎማስያዊ ከይዲ ዝተራእየሉ ስጉምቲ ኤርትራ ኣብዚ ኣኼባ ንመቐጻል ውክልና እቲ ልኡኽ ንምስላቕ ዝቐረበ ናይ ውሳነ ሓሳብ ገና ኣብ መስርሕ እናሃለወ ኤርትራ ክልተ መዓልታት ቀዲማ እቲ ልኡኽ ውክልንኡ ንኸይቅጽል ዝእምም ነቲ ኤል7 ዝተሰሚየ ውሳነ ዝጻረር ኤል1 ሬቭ1 ዝተባህለ ንድፈ ውሳነ እያ ኣቕሪባ ኣብቲ ብፍላይ ካብ ተወከልቲ ኤውሮጳዊ ሕብረት ብራዚል ሜክሲኮን ዝኣመሰለ ሃገራት ተሪ ተቃውሞ ዝቐረቦ ንድፈ ሓሳብ ኤርትራዊት ኤልሳ ጭሩም ብዝፈለመቶ ምስክር ተዓጅቡ
استفالاليا زي من قصوان تكالا سبعو مسلات مسكرنتن دحر مهابن إرترا زقربتو اتخومشن سرحون خي كسل زمحسن فوسانة بعسران حموشن تقامو 10 دمسة تعقبو 4 دقفتي دقافسي إنو تسعيرو تنسقه. The result of the recorded vote is as follows: 4 in favor, 25 against, 18 abstentions. Draft proposal L1 Ref 1 is therefore rejected. بزا يبكعن كمت بزحات زبلو بهقدف سقبرلو نايت علمن عدكن قنعطات أمسيان مغفال استهوز أزمسل لوق سودان إرترا نسو قومشن تزراريبا تكنيكا وحاجزات كساب تركب تقوايات محايشن اتوكيل سوهبو جيزي غينا واحد تقلب نايك قال ندفي حسب أغربه إذون دمسة بلج أتسعره 24 هاجرات تقايمن 19 هاجرات دمسة عكبن انكو سودان تراي نايبا على حسب دقي فاترة سعد. The results of the recorded votes are as follows: 1 in favor, 24 against, 19 abstention. Oral amendment to L7 is therefore rejected. برجز هقدفن لوخاتن زفتنو دراما كابتو كرا عين تعلم أي تقولان لوخ نيزرلاندس نشرحي هقدف كل جنا كم سردوه دحري دمسي بخمس صعب قطب دبلوماسيا وغلط ريتو عقبه لوخ نيزرلاندس كان زيبل. The title of the draft resolution L1, which is under consideration now, says it all. Discontinuation of the mandate of the Special Rapporteur on the situation of human rights in Eritrea. Eritrea has tabled this resolution. زي ما قصال فلولو خابو دا إرترا كنتا سبعة مسألة إرترا زملكت بزعبا زقربة نرفع حساب إيروان ريبوان إياخ الزرب إرترا نزل نرفع حساب السنة زقربتو نحارن نكون علامان ترايا نتي بزو خميتة صدقة وكلنا فلولو المقصاي إذي مثل نقبلو حما صعبين زهلو حدقن تكبر عزين الناي إذا بايتو ننوح وان سرحلو أجاباتن مسرحاتنا لو ولا قازو مقابات فتصومات تزيكون حبيرنا خنسرح جن أخي لو منعم أبدي تساها معنا لقدات ما دمسنا نحب إرترا جن نزوم مسرحات أشش كتب لهم مريسا حدا إرترا أبدي وقع وزتات نسول أخن إيروبا حورتن أي تساتفتن كدتا مسكندا رسول سنة أي تزراربتن سلسته نستزو كلنا زملكتو أكال كند أجندنا زخنا أكالن أي تزاربتن سخبر كابريدن نزدين إرتران دقفتان أبها نستزر رب سريحنا زبولو أب كندو إرترا زيسو بمن قدق كتالي مريسا تكنيكا وحاجزي وحبني بزب الشفال كند علامة حساب نو كلنا نايت فولي رابورتر نموطايو زي نسبايتو سبعو مسلات نسمارن تكنيكا وحاجزن مغبالا يكونن تزقون بحقوس متقبلنا ورق إرترا المحجين غمزة أمن سلاحكس فايتو سواء مسلات ناسي قابتها إرترا كابتن وحدات نزلت بدقلن وكيلات زي رقبة حقراتها زدما أتم وكيلات نبذ ملكتن حقرات بسيحهم مس إنسا مع تكنيكا وحقزات تيقو بيعكس بتوسخي كور بريدن بدقفتي إرترا تقرب كله باروشي كاب كند زعبان يزبين كند الهسنا يو دما ذكر إذا كايدا حدقنيا تجي مقبلو حدقنيا سرارها تتاتاتي نور كهجراتن أرس تكور مرمراتاتن بزملكات لازم معناتها نفسنا نيزرلاندس نزو السنة قائمة كالوتون Mr. President, this approach sets a dangerous, and I repeat, a dangerous precedent, both for country-specific as well as thematic initiatives at the Human Rights Council. It is for these reasons that the Kingdom of the Netherlands will vote against Resolution L1, and we call on all members of the Council to do the same. معاسز تراي كم برازيلن ايسلندن زامسلا حجرات اتلوخ سرحنا قلنا واحد زقربه نرفع حساب دقفن كهبان كلوا لوخ بيلجم زغرب حساب صمينا مثلنا قربو زحاشا ابنت كهب يخيل
Thank you, Mr. President. The human rights situation in Eritrea remains a source of concern. ጉዳይ ሰብአዊ መሰላት ኣብ ኤርትራ ገና ተሓሳሳቢ ኮይኑ ተሪፉ ዘሎ ከምቲ ቅድሚ ዝተዛረቡ ዝገለጽዎ ብፍሉይ ልኡኽ ዝቐረበ ጸብጻባት ጉዳይ ፍሉያት ቴማታትን ሕጋውያን ተኸታተልቲ ውዕላትን ከም ዝሕብርዎ ብዝተወጠነን ሰፊሕን ገሰ ሰብኣዊ መሰላትን ሕፅረት ተሓታትነትን ናይ ቀደምን ናይ ሕጅን ጥሕሰታት ተመስጊብ እዩ كم ريتونا أبزم تتقصو وانا قديات لزلو حسرة أونتاو قسقاس مقصارو نوكلنا زفلو الأخ بقع ممخنيتاي سلازي أحقاري بيلجم نمقصار زي أكال ترقف بطو ساقي بوكيلات كلا حقراز قرب نايدسا ندفو سانتاتون تكاهم كنتا سوا مسالات إرترا أبز قصر عسر تغلت أوارح كم ما حيشيلنا تسفاين قبرن سلازي بيلجم ناتبي إرترا زقربا ندفع حساب تكاهم نغصالنا نايت الوقدما ترقف كلهم قالوا توكيلاتون كم هو قبرو بحسن تغرب. Therefore Belgium will vote against the amendment and for draft resolution L7 and we call other delegation to do the same. Thank you. ኢትዮጵያ ብዙሓት ብዘይተጸብየዎ መንገዲ ዋላ እኳ ንሓንቲ ሃገር ነፂሉ ዝቐረቡ ውክልና ብመትከል ዘይትቕበል እንተኾነት ኤርትራ ኣብ ደቡባዊ ግዝኣታ ጥሒሳ ብምእታው ንልዕላውነታ ብምፅራራ ኣብ ልዕሊ ህዝባ ኣደራዕ ብምእታዋ بسم حتى التعوبة بزعتو زيقاتات إرترا نستا إثيوبيا سقات مفتارا بمخصاص نزغلو أبقى متاعتيا بفوليا قباب نمغصال عمام اتلقوه كم تدقف أفلتت كم زبن مبال. Affirm Ethiopia's long-standing and principled position against country-specific mandates. ኢትዮጵያ አንጻሩ ከሀገራት ንዝግበር ውክልና አመልኪቱ ነዊሕ ጸንሐን መትከላውን እምነታ ክትገልጽ ይፈቀደለይ ኢትዮጵያ ኣብዘተ ኣፍሉጦን ምዕባይ ዓቕምን ዝተመርኮሰ ኣቀራርባ ተተባብዕ በእወንታዊ ገባብ ሰብኣዊ መሰላት ንምድንፋዕ ንዝግበር ጸዓታት ድማ ወትሩ ንድግፍ እንተኾነ ሎሚ ገጢምና ዘሎ ኩነታት ፍሉይ ብምዃኑ ዘይንቡር መርገፂ ክንወስድ ኣገዲድና ኣሎ ኣብ መንጎዛ ትጥቀስ ዘላ ሃገርን ኢትዮጵያን ዘሎ ክልታዊ ዝምድና ጥራይ ዘይኮነ ንልዕላውነትን ሃገራዊ ድሕነትን ሰብኣዊ መሰላትን ግዴታታት ሰብኣዊ መሰላትን ኢትዮጵያ ሓደጋ ዝፈጥር ኩነታት እዩ ገጢምና ዘሎ ድሕሪ ናይ ዓመታት ጻዕሪ ናህናጺ ዲፕሎማስያዊ ጽምዶ እንተላይ ደገፍ ኢትዮጵያ ንምልዓል እገዳታትን ምጽጋም ፖለቲካዊ ቅርርብን ጭቡጥ ለውጢ ክመጽእ ብዘይምኽኣሉ ኣዚና ኢና ንሓዝን ብኣንጻር ተደጋጋሚ ጻውዒትን ትውፊትን ኢትዮጵያ ንሰላም ሕጂ ምስ ዓበይቲ ግሰታት ኣህጉራዊ ሕጊ ጎቦጣ ልዕላዊ መሬት ኢትዮጵያ ተደጋጋሚ ምፍርራህን ዛዕባ ጎነፅን ካብዛ ዝተጠቕሰት ሃገር ይገጥመና ኣሎ ብተወሳኺ ንዓመታት ብዝጸንሐ ልግሲ ኢትዮጵያ نبأمائيت شحذ قصرو حتى تعوبا نايزاز تتقصد هاجراو دحنتنا حزباو حسنتنا محبراو تمرتنا كنا أسوب زدلي وجنات يمس مزالو أبسابات أسكاقتي تحساتات سبعة مثلات بفلايد ما أبدواتنا إذا فلوي رابورترن تتابعتي سبعة مثلاتون من كم تتقصوا يحبروا اللو اليوم نسولات في السامتات هيكونون أكلاز تتقصى منجستي زبام الرجاء أن حمسو إذا قميتي إذا قمولو متكلات مصرار كتسيلهم يوم بس مخنياتها إثيوبيا نمن نوح عمري إثيوبولي الأخ التدكف and to promote eventual engagement under more conducive circumstances. Mr. President, Ethiopia has consistently pursued a path of peace grounded in dialogue, regional stability and respect for the dignity of all peoples. It is our sincere hope that the country concerned will, in time, demonstrate a genuine willingness for constructive engagement, creating the conditions for the mandate to evolve into one focused on technical cooperation and positive transformation. In closing, while Ethiopia maintains its principled reservations about country-specific mandates, the current context marked by persistent non-cooperation and escalating threats demands robust international attention. Accordingly, Ethiopia is compelled to vote in favor of resolution A/HRC/59/L7 as tabled by the European Union. I thank you, Mr. President. ኮሜድያዊ ድራማ ልኡኽ ህግደፍ ካብ ዘቕረቦም ዋዛታት ነቲ ባዕሉ ናብ ኤርትራ ኣትዩ ንኸይጻር ዝኸልከሎን ከዘራርበካ ኢሉ ብዝሓተቶ መጠን ሕቱ ዝነጸጎን ልኡኽ መዓስ ናብ ኤርትራ ከይዱ ርኢዋ ይፈልጥ ክብል ምውቃስ እዩ ካብኡን ላዕሊ ግን ነቲ ውሳነ ኣብ መቓል መግዛእቲ የእትዩ በቲ ኣብ ካልኣይ ኩናት ዓለም ዝቖመት መነጽር ለኣኺኡ ጭራቕ ዓዲ ሃሎ እናጠመተ መግዓሩ
ካብ ተሳተፍቲ ማይ እናገጨቡ ተበራበር 21 ክፍለ ዘመን በፂሕና ኢና ክብልዎ ዘዋናውን ነበረ ስብኾነ ኮይኑ ዕማምቲ ፍሉይ ልኡኽ ንኽቕፅል ብ24 ድምፀ ብልጫ ብ20 ድምፀ ተዓቅቦ ብ4 ድምፀ ተቃውሞ ገበናት ህግደፍ ነተወሳኺ 1 ዓመት እናተጸብጸበ ክቕፅል ሙስሊ ባህሪኡ ድማ ክቃላዕ ተወሲኑ ኣሎ። The results of the recorded votes are as follows: 23 in favor, 4 against, 20 abstentions. L7 is therefore adopted. ልዕልቲ ኤርትራ ከም ሃገር ዝገጠማ ስዕረት ልዕልቲ ህዝብን መንግስትን ኤርትራ በበይኖም ወጊኖም ብሰረት ስርዓት ግዳም ሰፈረ ስደተኛ ዘመዝገቡ ዓወት ውሳነ L7 ውድብ ሕቡራት ሃገራት ዓለም መልእኽቲ ስርዓታት ከም ድላይቶም ህዝብና ጨፍጨፉ ዝነብሩላ መድረኽ ከም ዘይኮነትን ዓለም እቲ ዝወሓደን ህዝቢ ኤርትራ ክትገብሮ ትኽእል ድጋፍ ንምልጋስ ገና ድልውቲ ከም ዘላን ዘአንፍት ምልክት ኮይኑሎ ኣብ ልዕልቲ ነፃ ጸብጻብቲ ልኡኽ ምስሊ ስርዓት ዓዳሃሎ ክግለጽ ዝሰዓሩን ዘቃልዑን ሲቪካውያን ማሕበራት ኤርትራን ዓለምን ብፍላይ ድማ ከም ኤርሳል ጭሩም ዝኣመሰሉ ኤርትራውያን ውፍያት ጻማ ጻዕሮም ኣይሰኣኑን ዝያዳ ኩሉ ትኹረት ዝሰሓበ ነገር ግን ኣሎ ካብ ዕፁው ኮረዴታት ዲፕሎማሲ ወፂኡ ኣብ መጋባእያ ውድብ ሕቡራት ሃገራት ዝተሰምዐ ልዕላዊ መሬትና ተወሪሩ ዝብል ድምፀ ብልጽግና እዚ ነቲ ዝጥጃእ ዘሎ ኩናት ከም መዳለይ ምርኢት ኮይኑ ክግለጽ ዝኽእል ስጉምቲ ናብ ዕንወት ክልቲኡ ህዝብታት ናብ ዝወስድ ህቦብላ ቅድሚ ምቕያሩ ነቲ ዕንወት ሃገርን ህዝቡን ከይገደሰው 18 ሚታዊት ካብ ህዝቡ ክስደድ ሃገረ ኤርትራ ካብተን 10 ዝለዓላ ምንጭ ስደተኛታት ሃገራት ክትከውን ምስ በዝሒ ህዝባ ብምንጽጻር ድማ ካብተን ዝለዓላ 3 ምንጭታት ስደተኛታት ተባሂላ ክትጥቀስ ተኸኣለ ብሕልሚ ህዝብን ሃገርን ደመንእስያትን ንጹሃትን ዝጨቀወት ስርዓት ምእንተ ዕምረ ስልጣኑ ዳግማይ ኩናት ወሊዑ ነታ ብስቱር ህዝባን ናጽነተ ዘውደቓ ኤርትራ ኣደዳ ዳግማይ ባዕዳዊ መግዛእቲ ንኸይገብራ ቅዱሳት ኤርትራውያንን ደለይቲ ፍትሕን ነቲ ርጉጽ ዕንወት ከምጽእ ምዃኑ ዘይሰሓት ኩናት ህግደፈ ብልጽግና ንምዕጋት ዜግነታዊ ግዴትኦም ክገብሩ ዘዘኻኽር ዓብይ ደወል እዩ። ክሳብ ሽዑ ግን ድምፂ ውፅዓት ሰማዓይ ሰኣነን እሞ ግርም ክቡራት ተኸታተልትና ንሎሚ ዘዳለናልኩም መደብ እዚ ተኸታተልኩም ወይ ነይሩ ኣብ ዝቕፅል እዋን ብኻልእ መደብ ክሳብ ንረኸብ ንዝተረፉ መደባት ሬድዮ ኤረና ሰናይ ናይ ምክትታል ጊዜ ይምነየልኩም ኣቕራብን ኣዳላውን እዚ መደብ ኣስመሮም ሃይለ ነይረ ሰላም